كبر سحان برتوع منفساوي كله زجزኦ حقኛ ወንጌላዊ ሓርበኛ ተዋህዶ ቅዱስ አረጋዊ ኃያል በዓልነት ተአምራታዊ كبر سحان برتوع منفساوي كله زجزኦ حقኛ ወንጌላዊ ሓርበኛ ተዋህዶ ቅዱስ አረጋዊ ካብ ቅዱሳን ስድራ ዝተወለድካ ሓደ ንወለዶ ብክብሪ ዘግትካ ገና ብህፃንካ ንጎይታ ዘፍቀርካ ንግስነት ንረካ መስቀሉ ዝፀርካ ገና ብህፃንካ ንጎይታ ዘፍቀርካ ንግስነት ንረካ መስቀሉ ዝፀርካ ኃያል በዓልነት ተአምራታዊ كبر سحان برتوع منفساዊ كله زجزኦ حقኛ ወንጌላዊ ሓርበኛ ተዋህዶ ቅዱስ አረጋዊ ካብ ሃብቲ ዓለም ብኽነት አብሊትካ ደድሕሪ ክርስቶስ ምስዳድ መሪትካ መምህር ተዋህዶ አጽራሪ ከልቄዶን መናሎ ከማኻ ሓያል በዓል ኪዳን መምህር ተዋህዶ አጽራሪ ከልቄዶን መናሎ ከማኻ ሓያል በዓል ኪዳን ኃያል በዓልነት ተአምራታዊ كبر سحان برتوع منفساዊ كله زجزኦ حقኛ ወንጌላዊ ሓርበኛ ተዋህዶ ቅዱስ አረጋዊ ሰያም ደብረ ሲና መምህር ምስጢራት ኣብ ዳሕረዋይ ዓለም ገዛኢ ፍጥረታት እጹብ እዩ ገብርኻ ኣይገልጾን ይቃላት ኩሎም ይድነቑ ብናትካ ስራሓት እጹብ እዩ ገብርኻ ኣይገልጾን ይቃላት ኩሎም ይድነቑ ብናትካ ስራሓት ኃያል በዓልነት ተአምራታዊ كبر سحان برتوع منفساዊ كله زجزኦ